ሓድነትናዩ ሓይሊ፣ ስኒትናዩ ዝመቀረ። ፍቕሪ ባጓያ ከበሮ ምስ ሃለለ፣ ተራእይና ንኹድ ሜዳ ቅጡስ እናሃለለ። ካብ ቁርኣን ኣልከሪም ብሓው ዓብዱልዋስዕ ክንጅምሮ ኢና። ዓብዱልዋስዕ፣ فليتفضل። السلام عليكم. أعوذ بالله من الشيطان الرجيم. سيقول السفهاء من الناس ما ولاهم عن قبلتهم التي كانوا عليها. قل لله المشرق والمغرب يهدي من يشاء إلى صراط مستقيم. وكذلك جعلناكم أمة وسطا لتكونوا شهداء على الناس ويكون الرسول عليكم شهيدا. وما جعلنا القبلة التي كنت عليها إلا لنعلم من يتبع الرسول ممن ينقلب على عقبيه. وإن كانت لكبيرة إلا على الذين هدى الله. وما كان الله ليضيع إيمانكم. إن الله بالناس لرءوف رحيم. قد نرى تقلب وجهك في السماء فلنولينك قبلة ترضاها فول وجهك شطر المسجد الحرام وحيث ما كنتم فولوا وجوهكم شطره. وإن الذين أوتوا الكتاب ليعلمون أنه الحق من ربهم وما الله بغافل عما يعملون. ولئن أتيت الذين أوتوا الكتاب بكل آية ما تبعوا قبلتك وما أنت بتابع قبلتهم وما بعضهم بتابع قبلة بعض ولئن اتبعت أهواءهم من بعد ما جاءك من العلم إنك إذا لمن الظالمين. الذين آتيناهم الكتاب يعرفونه كما يعرفون أبناءهم وإن فريقا منهم يكتمون الحق وهم يعلمون. الحق من ربك فلا تكونن من الممترين. ولكل وجهة هو موليها فاستبقوا الخيرات أينما تكونوا يأت بكم الله جميعا إن الله على كل شيء قدير. ومن حيث خرجت فول وجهك شطر المسجد الحرام وإنه للحق من ربك وما الله بغافل عما تعملون. ومن حيث خرجت فول وجهك شطر المسجد الحرام وحيث ما كنتم فولوا وجوهكم شطره لئلا يكون للناس عليكم حجة إلا الذين ظلموا منهم فلا تخشوهم واخشوني ولأتم نعمتي عليكم ولعلكم تهتدون. كما أرسلنا فيكم رسولا منكم يتلو عليكم آياتنا ويزكيكم ويعلمكم الكتاب والحكمة ويعلمكم ما لم تكونوا تعلمون. فاذكروني أذكركم واشكروا لي ولا تكفرون. يا أيها الذين آمنوا استعينوا بالصبر والصلاة إن الله مع الصابرين. ولا تقولوا لمن يقتل في سبيل الله أموات بل أحياء ولكن لا تشعرون. ولنبلونكم بشيء من الخوف والجوع ونقص من الأموال والأنفس والثمرات وبشر الصابرين. الذين إذا أصابتهم مصيبة قالوا إنا لله وإنا إليه راجعون. أولئك عليهم صلوات من ربهم ورحمة وأولئك هم المهتدون. بارك الله فيك، ሓው ዓብዱልዋስዕ። እዚ ዝኸበርኩም ኣሕዋትን ኣሓትን፣ ኣቐዲመ ብስመይን ብስም ኣዳለውቲ ናይዚ መዓልቲ ማሕበር ግብረ ሰናይ ከቢረን ማሕበር ብሄረ ጀበርቲ ኤርትራውያን ኣብ ሽወደንን ዝኸበረ ሕውነታውን ሃገራውን ሰላምታይ የቕርበልኩም። ቀጺለ ዕድሜና ኣኽቢርኩም ብምምጻእኩም ከየመስገንኩኹም ክሓልፍ ኣይደልን። ብፍላይ ነዚ መዓልቲ ንምድማቕ ኣስተምህሮ ንምሃብን ካብ ርሑቕን ቀረባን ዝመጹ ኣሕዋት ተጋዳላይ ኢብራሂም ገደምን ሓው ግርማይ ኪዳነ ወዲ ፊሊጶን ብስመይን ብስምኩምን እንኳዕ ደሓን መጻእኩም እንዳበልኩ ከመስግኖም ኣፍቅዱለይ። ዝኸበርኩም ኣሕዋትን ኣሓትን፣ መዓልቲ ከቢረ ንሻድሻይ ዓመት ብሓልዮት ናይዘን ክልተ ማሕበራት ዝዳሎ ዘሎ ኮይኑ፣ ዕላምኡ ኣብ ጉዳይ ሃገርናን ሕብረተሰብናን ግደ ዝተጻወቱን ዝጻወቱ ዘለዉን ብህይወቶም ዘለዉን ዝሓለፉን ኣቦታትን ኣዴታትን ኣሕዋትን ኣሓትን ቅይኦም ኣብነት ንኻልኦት ንክኸውን ዝዝከረሉ መዓልቲ እዩ። ከምኡ እውን ኣብዚ መዓልቲ እዚ ዝተፈላለየ ኣርእስቲ ዝሓዘለ ብዛዕባ ሃገርናን ሕብረተሰብናን ኣስተምህሮ ዝወሃበሉ መዓልቲ እዩ። ናይ ሎሚ መዓልቲ ኣርእስቲ እምበኣር ከምዚ ትርእይዎ ዘለኹም ሓድነት ህዝብና ዝብል ኮይኑ፣ ብናይ ሎሚ መዓልቲ ናይ ክብሪ ዕዱማትና ሓው ተጋዳላይ ኣብራሂም ገደምን ሓው ግርማይ ኪዳነ ወዲ ፊሊጶን ኣስተምህሮ ክቐርብ እዩ። እዚ ኣርእስቲ እዚ ምምራጽ ነዚ ኣብዚ ግዜ እዚ እንሪኦን እንሰምዖን ዘለና ብዙሓት ኣካላት ንሓድነት ህዝብና ዝፈታትንሉ ዘለዉ ዝተፈላለየ ኣስማትን መልክዓትን እንዳሓዙ ኣብ ዝካየድ ዘሎ ኩነታት ብምዃኑ፣ ተመሊስና ነቲ ክቡር ኣቦና ኣቦ ስዉኣት ሸኽ ዓብደልቃድር ከቢረ ዝተሰውኣሉ ዕላማ ንሓንቲ ኤርትራን ንሓደ ህዝቢ ኤርትራን ብምንባሩ ክንዝክሮ ናይ ግድን እዩ። ዋላ እኳ ገለ ገለ ሸነኻት ነዚ መዓልቲ እዚ ምኽባር ዝካየድ ዘሎ ከም ንከቢረ ንሓደ ወገን ጥራሕ ከም ዝምልከቶ ገይሮም ክገልጽዎ እንተፈተኑ፣ እቲ ታሪኽ ግን ንኹሉ ብሩህ እዩ። ከቢረ ዝተሰውኣሉ ምእንቲ ምሉእ ህዝቢ ኤርትራ ንሓደ ሃይማኖት፣ ንሓደ ብሄር፣ ንሓደ ኣካል ዘይኮነ፣ ንሓንቲ ኤርትራን ንህዝቢ ኤርትራን ንብምሉኡ ስለ ዝኾነ፣ እዚ መዓልቲ እዚ ንኹሉ ኤርትራዊ ብሓደ ዝምልከትን ብሓደ ዓይኒ ዝርእን መዓልቲ እዩ። እዚ ስለ ዝኾነ ድማ እቲ ናይ ሎማዓንቲ ኣርእስቲ ሓድነትና ኣብ ዝብል ክኸውን እዩ። ካብዚ ቀጺልና እምበኣርከስ ኣብቲ ቀዳማይ ኣስተምህሮ ናይዚ መዓልቲ እዚ ቅድሚ ምእታውና ቃል ናይ ኣዳለውቲ ናይዚ መዓልቲ ብኣቦ ወንበር ሓው ኣሕመድ ክቐርብ እዩ። فليتفضل። أعوذ بالله من الشيطان الرجيم. بسم الله الرحمن الرحيم. بسم الله والحمد لله والصلاة والسلام على سيدنا محمد وعلى آله وصحبه وسلم. ምስጋናይ ነቲ ልዑል ኣላህ ይብጽሓዮ፣ ሰላምን ክብርን ድማ ንነቢ መሓመድ ሰለላሁ ዐለይሂ ወሰለም ይብጽሓዮ። ዝኸበርኩም ኣቦታትን ኣዴታትን፣ ዝኸበርኩም ኣሕዋትን ኣሓትን፣ ዝኸበርኩም ዕዱማትና፣ ዕድሜና ኣኽቢርኩም ብምምጻእኩም ልባዊ ምስጋናይ የቕርበልኩም። ክቡር ጋሻና ኣያና ኣቶ ግርማይ ኪዳነ፣ ክቡር ጋሻና ኣያና ገዲም ተጋዳላይ ኢብራሂም ማሕሙድ ገዳም፣ ዕድሜና ኣኽቢርኩም ነዚ መዓልቲ እዚ ምሳና ነጢፍኩም ንኽትውዕሉ፣ ድኻምኩም ከይጸብጸብኩም ካብ ወርቃዊ ግዜኹም ቆጢብኩም ዝገበርኩሞ ኣድላዪ ምሽብሻባት ኣብ ግምት ብምእታው ብሽመይን ብሽም ኣዳለውቲ መዓልቲ ከቢረን ፍሉይ ምስጋና የቕርበልኩም። ክቡራት ዕዱማትና፣ ብምኽንያት እቲ ኣብ ሕምብርቲ ከተማና ስቶክሆልም ዝተጓነፈ ዘስገድግድ ተረኽቦ ናይ ትማሊ ዝተሰማዓና ሻቕሎትን ሓዘንን እንዳገለጽና፣ በዚ ኣጋጣሚ እዚ ኣዳለውቲ መዓልቲ ከቢረ ንኹሉ ህዝቢ ሽወደን፣ ብፍላይ ድማ ንስድራ ቤት ግዳያት ትማሊ ናይ ሓዘን መልእኽትና ነመሓላልፍ። ሎሚ መዓልቲ ብምኽንያት መበል 68 ዝኽሪ መስዋእቲ ኣቦና ኣቦ ስዉኣት ኣልሸሂድ ሸኽ ዓብዱልቃድር ከቢረ ብምግባር ንሻድሻይ ግዜ ብዘይ ምቁራጽ መዓልቲ ከቢረ ኣብ ስቶክሆልም ከነካይድ ዘብቅዓና ረብል ዓለሚን ምስጋናን ሽኩርን ይብጽሓዮ። መዓልቲ ከቢረ 2017 ዘዳለዋ ማሕበራት እምበኣር፣ ከምቲ ኣቐዲሙ ዝገለጾ፣ ማሕበር ብሄረ ጀበርቲ ኤርትራውያን ኣብ ሽወደን ኮይና፣ ከምኡ እውን ማሕበር ከቢረ ንረድኤትን ልምዓትን ጨንፈር ስቶክሆልም እየን። ክቡራት ኣጋይሽና፣ ህዝቢ ኤርትራ ነቲ ብናይ ደገን ናይ ውሽጥን ሓይልታት ዝተተለመሉ ኣንጻር ነጻነቱን ሓርነቱን ዝዓለመ ውዲታት፣ ከምኡ እውን ተጻብኦታትን ኣምኪኑ፣ ነቲ ዘይጽወር ዝመስል ዝነበረ መሪር ቃልሲ ጸይሩ፣ ነቲ ኣዝዩ ርሑቕን ዘይከኣልን ዝመስል ዝነበረ ነጻነቱ ጨቢጡ፣ ልኡላውነት ሃገሩ ከረጋግጸሉ ዘኽኣሎ ቀዳማይን ቀንድን ረቋሒ ሓድነቱ እዩ ነይሩ። ብዘይ ሓድነት ብመሰረቱ ህልውና ናይ ሃገርን ህልውና ናይ ህዝብን ክርከብ ከም ዘይከኣል ዝኣመኑ ኣቦታትና ኸኣ ምእንቲ ሓድነቶም ክቡር ዋጋ ከፊሎም እዮም። ብንጹህ ደሞም ድማ ነቲ ኣብ 50ታት ዝካየድ ዝነበረ ናይ ምፍልላይ ምስምስ ኣበርዒኖሞ እዮም። ድሕሪ ፌደሬሽን ምፍራሱ እውን ብረታዊ ቃልሲ ንምልዕዓል መሰረት ዘንጸፈ ሓድነቶም ምዃኑ ዘጠራጥር ኣይኮነን። በዚ ሕጂ ዘለናዮ ዘመን፣ ዘመነ ማስ ሜድያ ግን፣ ነቶም ኣብ ዘይእዋኑ ዝቀላቐሉ ዝጸንሑ ንሓድነትና ዝጻብኡ ሓሳባትን ተርእዮታትን ሰፊሕ ዕድል ከፊቱሎም እዮም። እንሆ ድማ ናይ ጉጅለታት፣ ውልቀ ሰባትን ናይ ኢንተርኔት ወይ ሳይበር ረጽሚ ክካየድ ንዕዘብ። ነቶም ብሓይሊ ኢንተርኔት ነቲ ብመሰረቱ ስሙር ዝነበረ ህዝቢ ንምፍልላይ ዘሳስዩ ዘለዉ ባእታታት ከነስተብህለሎምን ክንቃለሶምን ይግባእ። ክቡራትን ክቡራንን፣ ህሉው ኩነታት ሃገርናን ህዝብናን እንተስተብሂልና፣ ክልተ ተርእዮታት ዘሎ ኮይኑ ይስምዓኒ። እቲ ሓደ ብዓቢኡ ኣብ ሃገርና ዘሎ ስርዓት፣ ሃገር ክትውረር እያ እንዳበለ፣ ብጉልባብ ልእላውነት ሃገር ንሃገር ኣድሒኑ ንህዝቢ ዘጽንትን ዝጉዕጽጽን መስርሕ ከካይድ ንዕዘብ ኣለና። እቲ ካልኣይ ድማ ንህዝቢ ዘድሕን ዘሎ፣ ንህዝቢ ዝጥርንፍ ዘሎ እንዳመሰለ፣ ንህላወ ነታ ብደም ንጹሃት ዝተተኽለት ሃገርና ንሓደጋ ዘጋልጽ ኣዝዩ ሓደገኛ ዝኾነ ምስምስ ከካይድ ንዕዘብ ኣለና። ግን ሳልሳይ መውጽኢ እውን ኣለና። ሳልሳይ መንገዲ እውን ኣለና። ሓድነትና ኣብ ላዕለዋይ ጥርዚ ድልየታትና እንተሰሪዕናዮ፣ ጽንኩርን ቅኑዕን ዝኾነ ሕውነት ኣብ ድልዱል መሰረት እንተተኺልና፣ ንሓደ ወይ ንሓድሕድና እንተ ደኣ ተሰማሚዕና፣ እንተተኣማሚንና፣ ዘሰንፈና ሓይሊ ኣይክህልውን እዩ። ክልቲኡ ማለት ሃገርን ህዝብን ብሓባር ምድሓን ይከኣል እዩ። ከም ዝከኣል ድማ ሕሉፍ ታሪኽ ኣቦታትና እኹል መርትዖ እዩ። ስለዚ ንህዝብን ሃገርን ካብ ኣንጸላልይዎ ዘሎ ናይ ብርሰት ሓደጋ ንምድሓን ናይ ኩሉ ወዲ ሃገር ሓላፍነት ስለ ዝኾነ፣ ኣብ ጉዳይ ሃገርና ብሓባር እንዳተዋሳእና ሓድነትና ንደልድል። ኤሪትሪያ ናይ ኩሎም ደቂ ሃገር ስለ ዝኾነት፣ ናይ ኩሎም ደቃ ባህጊ ዘንጸባርቕ ዲሞክራሲያዊት ሃገር ንኽትከውን ብሓባር ንቃለስ። ሓድነት ህዝብና ውሕስነት ዓወትና ስለ ዝኾነ ድማ ኣበርቲዕና ንስርሓሉ፣ ውጽኢቱ ኸኣ ኣጽኒዕና ንሓዞ። ክቡራት ዕዱማትና፣ ንመዓልቲ ከቢረ 2017 ሓድነት ህዝቢ ኤርትርያ ዝብል ኣርእስቲ ወይ ቴማ ዝመረጽናሉ ምኽንያት እምበኣር፣ እዚ ክትሰምዕዎ ዝጸናሕኩም ትዕዝብቶታት እዩ። ካብቶም ንህይወቶም ከይፈርሑ ንስለ ፍትሕን መሰልን ሓቅን ሓድነትን ዝወደቑ ብዙሓት ተቓለስቲ ሓደ ኣቦና ሸሂድ ሼኽ ዓብደልቃድር ከቢረ እዮም። ብሰንበት ዕለት 27 ወርሒ 3 1949 በጃ ሃገሮምን ህዝቦምን ብምዃን ከም ቀዳማይ ስዉእ ኤርትራ ካብዛ ዓለም ብሸሃዳ ተፈልዮም። ኣላህ ይርሓመሎም። እዛ መዓልቲ እዚኣ ኸኣ ዝኽሪ ንዕኦምን ንኹሎም ስዉኣት ጀጋኑናን ትኹን። ዕድሜና ኣኽቢርኩም ካብ ርሑቕን ካብ ቀረባን ዝመጻእኩም ኣጋይሽና፣ ከምኡ እውን ነዚ መዓልቲ ኣብ ምድላው ኣብዚ ቦታ ትተሓጋገዙና ዘለኹም ኣሕዋትን ኣሓትን፣ ብስመይን ብስም ክልቲኤን ኣዳለውቲ ማሕበራትን ኣዝየ እንዳመስገንኩ፣ ጽን ኢልኩም ዝሰማዕኩምኒ ሽኩረን። ሰላሙ ዓለይኩም ወረሕመቱላሂ ወበረካቱ። ሸኽ ከቢረ ምስ ተሰውአ፣ መሓመድ ኢማም ሙሳ ዝበላ መልቀስ ኣላ። ንሳ ከኣኒ፣ መኳንንቲ ኣስመራ ከመይ ዘይትሓፍሩ፣ ኣብ ማእከል ባይታኹም ነውሪ ተገቢሩ፣ ብድሕሪት ሰብ ምዕባጥ ከም ወኻሩ፣ ከምዚ ድዮም ሃገሮም ዘፍቅሩ፣ ከምዚ ድዮም ናጽነት ዘፍቅሩ? እዝስ ባርነት ዝውስኽ ይመስል ንሓዋሩ። እንተ ዝነግረኩም ምኽረይዶ ትዓቑሩ፣ ገበል ለሚጹልኩም ኣይትስረሩ፣ ንፋስ ኣይተእትዉ ከይትቖሩ። ምንም እንተበዝሑ ዝፍክሩ፣ ምንም እንተበዝሑ ቦምባ ዝውርውሩ፣ ውዒሎም ሓዲሮም ብግብሮም ይሓፍሩ። ከቢረ እንተተሰወአ፣ ከቢረ እንተተኸወለ ተቐቢሩ፣ ናይ ኣንበሳን ነብርን ዝመስል ኣጽፋሩ፣ ዕላምኡ ነባሪ ንሓዋሩ፣ ኣብ ባንዴራ ዓዱ ተገቲሩ፣ ፍትሒ ብዝወጸሉ ተመራሚሩ፣ ንዓዶም ዝፈትዉ ዝስዕሩ፣ ሞይቱ ዝበልዎስ መዓስ ሞይቱ፣ ኣብ ልቢ ራቢጣ ዝርከብ ህይወቱ፣ ዓለም ፈሊጣቶ መንፈዓቱ። ቅንእን ምሽባርን ኣሕዲሮም ጸላእቱ፣ እንጌራን ተበልዑ ብምሕጻር መዓልቱ፣ ወርዊሮም ሃዲሞም ብድሕሪቱ፣ መሕደር ሽሕ ኣይሙት ሽሕ ይሙቱ ትብል ቃል ናይ ኣቦና መሓመድ ኢማም ሙሳ እያ። ካብዚ ቀጺልና እምበኣርከስ ዝኸበርኩም ኣሕዋትን ኣሓትን፣ ኣብቲ ሳልሳይ መደብ ናይ እዚ መዓልቲ እዚ፣ ነቲ ኣሰር ናይ ከቢረ ተኸቲሎም ኣብ ጉዳይ ሃገርን ጉዳይ ህዝብን ኣብ ዝተፈላለየ ቦታታትን ጽፍሕታትን ዝሰርሑ ኣሕዋትን ኣሓትን ቅያታት ናቶም ብምዝካር፣ ነዚ መዓልቲ እዚ ሓደ ኣካል ናይዚ መዓልቲ እዚ ንዓኣቶም ሽልማት እንህበሉ መዓልቲ እዩ። ኣብ ዝሓለፈ ዓመታት ብዙሕ ዝበሉ ዝተፈላለዩ ባእታታት በዚ ሰንኪ ናይዚ መዓልቲ እዚ ዝሸለምናዮም ብዙሓት ኣለዉ። ሓደ ካብኣቶም እውን ሎማዓንቲ ኣስተምህሮ ዝሃበና ገዲም ተጋዳላይ ሓው እብራሂም ገደም ሓደ ካብኣቶም እዩ ነይሩ። ሕጂ ሎሚ እውን እንተኾነ ንኻልኦት ነዚ ኣሰር ናይ ከቢረ ተኸቲሎም ንዕላማ ናይ ሓድነትን ናጽነትን ሓርነትን ዝሰርሑ ኣካላት ሽልማት ንህበሉ ግዜ ስለ ዝኾነ ናብኡ ክንኣቱ ኢና። ኣቦ ስውኣት ከቢረ ኣብ ዝተፈላለየ ኣጋጣሚታት ዝበሎ ቃላት ኣብ ናይ ታሪኽ መጻሕፍትን ኣብ ኣእምሮ ናይ ብዙሓት ኣቦታትን ተሰሪጹ ኣሎ። ሓደ ካብዚ ጥቕስታት፣ "ከይደኸምካን ከይረሃጽካን ከይጸዓርካን ከይተሳእካን ከይሞትካን ከይቆሰልካን ናጽነት ኣይርከብን እዩ። እቲ ነሕዋቱ ጠሊሙ ንዘይጭቡጥ ባዶ ዝፈቱ፣ ኣሕዋቱ ክወፍሩ ናብ በዓቲ ዝኣቱ፣ ንሕና ብጾቱ ኣይኮናን፣ ንሱ እውን ብጻይና ኣይኮነን። እታ መሬት ግን ንግዚኡ እኳ እንተጠለምዋ ማዕረ እያ ትብጽሓና" ዝብል ቃላት ናይ ስዉእ ዓብዱልቃድር ከቢረ እዩ። ስለዚ ናብቲ ናይ ሽልማት ንኽንኣቱ፣ ነዚ ቀዳማይ ተሸላሚ ዘቕርብ ሓው ኢድሪስ። ሰላሙ ዓለይኩም። ብመጀመርታ ብስመይን ብስም ኩላትኩም ተኻፈልቲ እዚ ጽምብል፣ ነቲ ብውሑዳት ቃላትን ንኣሽቱ ሓረጋትን ክትገልጾ ዘይትኽእል ተባዕ፣ ብነጻ ዝዛረብን ናይ ገዛእ ርእሱ ሓሳብ ዝውንንን በዓል ሃብታም ተመክሮን ሰፊሕ ልቦናን ፍሉይ ጋሻና ኣብ መንጎና ተረኺቡ ከማዕርገና ካብ ነዊሕ መንገዲ ኢታሊ ዝመጸ ሓውናን ኣያናን ግርማይ ኪዳነ ወዲ ፍሊፖ እንኳዕ ደሓን መጻእካ ክንብሎ ብስመይን ብስም ኩላትኩምን ሓጎስን ደስታን እናተሰማዓኒ ኣብ መንጎና ምርካቡ ክብርን ፍናንን ከም ተሰማዓና ከበስረካ ይፈቱ። ግርማይ ኪዳነ መን እዩ? እንታይከ ኣፍርዩ? ንዝብል ሕቶ ምምላስ ኣውዒሉ ዘሕድር ነፍሱ ዝኸኣለ ሰሚናር ዘድልዮ በዓል ዓቢ ሞያን ገባር ቅያን እዩ። እንተኾነ ግን ገለ ካብቲ ውዕለቱ ነቶም ናይ ሎሚ መንእሰያት ፈይፈይ ከብለሎም። ግርማይ ኪዳነ ብ1942 ወርሒ 6 ዕለት 19 ካብ ወላዲኡ ኣቶ ኪዳነ ኣበራ ሰገነይቲ፣ ካብ ወላዲቱ ለተብርሃን ዘረዮሃንስ ኩርባርያ ኣብ ሕምብርቲ ኣስመራ ተወሊዱ፣ ኣብ ደጀን ጀጋኑ ዝኾነት በዓልቲ ቀያሕ መሬት ኣኽርያ ዝዓበየ ወደባት ኤርትራዊ እዩ። እቲ ብ1953 እንኮ ጸሊም ኤርትራዊ ኣብ ስኳላ ጢላን ዝተማህረ፣ ብ1959 ሓደ ካብቶም ብንእስነቱ ከሎ ፍቕሪ ሃገሩን ህዝቡን ኣንዲድዎ ኣብ ሓረካ ማሕበር ሸውዓተ ንቑሕን ንጡፍን ኣባል ኮይኑ ኣብ ህዝባዊ ምንቕቓሕ ኣብ ዝተፈላለየ ቦታ ፖሊስ ኤኮስትራን ተቓሊሱ ዘቃለሰን ባእታ እዩ። ገለ ካብ ብጾቱ ዝነበሩ ሰዒድ በሺር፣ ጊላይ ግርማይ፣ ሃይለ ጀብሃ፣ ከምኡ እውን ኣቦና ኑር ዓብደልሃይ ካብቶም ኣብ ውሽጢ ኣስመራ ኮይኖም ናይ ማሕበር ሓረካ ዝነበሩ ሓደ ካብቶም ንጡፋት ዝነበረ ኣካል እዩ። እቲ ገና ሰብ ከይነቕሐ ከሎ ልዕሊ ሰቦም ሓላፍነት ተሰሚዕዎም ንህዝቢ ምንቕቓሕ ኣንጻር ገዛኢ ሓይሊ ምስላፍ ካብ ዝብል ዓሚቕ ኣተሓሳስባ ኣብቲ ግዜ ሃይለስላሴ ኣሽንኳይዶ ክትትግብሮስ ክትሓስቦ እውን ዘሰክፍን ዘሸቑርርን ዓይነት ኣተሓሳስባ ንመጋረጃ ፍርሒ ቀንጢጡ ካብቶም ማሕበር ተዋስኦ ደቀባት ዝፈጠረ ምዑት ባእታ እዩ። ሓንቲ ካብተን ክሳብ ሕጂ ካብ ወለዶ ናብ ወለዶ እንዳተመሓላለፈት ኣብ ኣእዛን ብዙሓት ዜማን ቃናን ዘትረፈት ኣባይ ኣባሻውል ሎሚ ክደርፈላ እትብል ዜማ ብግርማይ ኪዳነ ተደሪሳ ተዘየመትን ፍትውቲ ሃገራዊት ዜማ እያ። ግርማይ ነቲ ካብ ንእስነቱ ከሎ ዝዓበየሉ ሃዋሁ ናይ ፖለቲካ መድረኽ ኤርትራ፣ ነቲ ባህልን ልምድን ክብርታትን ሃይማኖት ሰብ ሕብረተሰብ ኤርትራ ኣጸቢቑ ስለ ዝፈልጦ፣ ንሕብረተሰብ ኤርትራ ዘዛምድን ዘፋቕርን ኣስተምህሮ ንመንእሰያት ካብ ምሃብ ዓዲ ዘይውዕል በዓል ዓቢ ኒሕ እዩ። ደላይ ፍትሕን ራህዋን ሰላምን ናይዚ ግዜና ራስ ተሰማ፣ ሸኽ ዓብደልቃድር ከቢረ፣ ወልደኣብ ወልደማርያም፣ ዓዋተ፣ ኣኪቶ፣ ኢብራሂም ሱልጣን፣ ባህታ ሓጎስ፣ ራስ ወልደሚካኤል፣ ናስር ቤክ እንተበልክዎ ካብ ሓቂ ዝረሓቕኩ ኣይኮንኩን። ምኽንያቱ ነቲ ናቶም መስመር ሒዙ መዝሙር ናይ ሓድነት ምክብባርን ዝዝምር ዘሎ ናይ ዕድመ በዓል ጸጋ ኣያና እዩ። ኣይንፈላለን እትብል ቃለ መሕተቱ፣ ኤርትራውያን ጸገማቱን እትብል መጽሓፉን ባህጊ ናይ ሓድነትን ዝምስክራ ዓበይቲ ናይ ህያው ታሪኽ እየን። ቀዳማይ ናይ ሎሚ ዓመት ተሻላሚና 2017 ዓንተወይ ዝበልክዎ ናይ ሓድነት መዝሙር ዝዝምር ሓውና ኣያናን ኣቶ ግርማይ ኪዳነ። እቲ ምቕባል እኳ ክቕበላ እየ፣ ግን ኣይ ዓቕመይን እያ እዚኣ እመንላ። ኣነ ንእሽቶ ዓቕሚ እያ ዘላትኒ። ትምኒት ዳኣ ተመንየ፣ ቁም ነገር ምስ ገበርኩ እንተትኸውን ጽቡቕ ነይሩ። ቁም ነገር ንኽንገብር ግን ሓግዙኒ። ካብዚኣ ንላዕሊ ዘሕድር ዝበልኩኹም ደሃይ ክትቡኒ እዚኣ ሓደራ ኣለኩ። የቐንየልና ኣያና ግርማይ ኪዳነ። ልክዕ ብዙሕ ዝገበርካዮ ኣሎ፣ ግን ተስፋናን ትጽቢትናን ከኣ ካብዚ ንላዕሊ ስለ ዝኾነ፣ ዝያዳ ንኽትሰርሕን ዝያዳ ታሪኽ ክትነግርን መተባብዒ እንኮላ እዩ። ስለዚ ትጽቢትና ብዙሕ እዩ ካባኻ። ካብዚ ቀጺልና እምበኣርከስ ናብቲ ካልኣይ ተሸላማይ ናይዚ ዓመት እዚ፣ ንዕኡ ዘቕርብ ድማ ሓው ዓብዱ ስሌማን። أعوذ بالله من الشيطان الرجيم. اللهم صل وسلم على سيدنا محمد وعلى آله وصحبه وسلم. ሰላም ክቡራትን ክቡራንን ተኻፈልቲ መዓልቲ ከቢረ 2017። እወ ከቢረ፣ እወ ብኣኻ ከቢረ፣ ንኣኻ ከተክብር ወፊረ፣ ንሕና እውን ደቂ ኣቦታትና ኢና። ፍሉይ ሰላምታን ክብረትን ንኣዳለውቲ መዓልቲ ከቢረ የመሓላልፈኩም። ክብርን ፍስሃን ይስምዓኒ። ንሓወይን ዓርከይን ናይ ቃልሲ ብጻየይ ሕጽር ዝበለ ምፍላጥ ከቕርብ ኣፍቅዱለይ። እዚ ሕጂ ዘቕርቦ መብዛሕትኡ ካብ ዶክተር መሓመድ ኽየር ዝተረኸበ እዩ። እዚ ዘቕርበልኩም ዘለኹ ሓው ኢንጂነር ጀላል ዶክተር ያሲን ኣበራ እዩ። ኢንጂነር ጀላል ብዛዕባኡ ክዛረብ ዘይደሊ ትሑት ዓቕለኛ እዩ። ስለዚ ድሕሪ ናይ 20 ዓመት ምስኡ ምምሕዛው እቲ ብዛዕባኡ ዝፈልጦ ብዙሕ ጉዳይ ኣይኮንኩ ክዛረብ፣ ምኽንያቱ እታ ክብሩ ክሕልወሉ እየ ትሕት ክብል ስለ ዝደሊ። እቲ ዝዛረቦ ሕጂ ካብቲ ዶክተር መሓመድ ኸይር ዘቕረቦ ጥራይ ይኸውን። ጀላል ድርዒ ህዝቡ፣ ጀላል ሓደ ክንዲ ሽሕ ኢለ ዘረባይ ክጅምሮ ኣፍቅዱለይ። ስሙ ኢንጂነር ጀላል፣ ወላዲ ዶክተር ያሲን ኣበራ፣ ወላዲቱ ዓኢሻ ሓጂ ማሕሙድ፣ ትውልዱ ቦታን ግዜን 1957 ኣስመራ። ትምህርትን ስራሕቱን ብንእስነቱ ቁርኣን ቀሪኡ፣ ጎኒ ንጎኒ ድማ መባእታዊ ኣጠናቂቑ፣ ማእከላይ ደረጃ ቤት ትምህርቲ ጥልያን እናተምሃረ ከሎ እዩ ብ1972 ወዲ 15 ዓመት ንሜዳ ክወጽእ ተታሒዙ። ኣልሓምዱሊላህ ላኪን ብዋሕስ ተለቒቑ። ካልኣይ ደረጃ እንዳተምሃረ ኣብ መጀመርያ 1975 ንሜዳ ወጺኡ። ኣብ 1983 ንኖርወይ ኣትዩ ብቐጥታ ካልኣይ ደረጃ ቤት ትምህርቲ ቀጺሉ። ኣብ ኦስሎ ዩኒቨርሲቲ ኮርስ ሶሻል ኣንትሮፖሎጂ ወሲዱ። ኣብ ዩኒቨርሲቲ ኮሌጅ ብኢንፎርሜሽን ቴክኖሎጂ ብኢንጂነር ተመሪቑ። ምስ ጥዕንኡ ዝሰማማዕ መሰረት ኣብ ዝተፈላለየ ዓውዲ ስራሕ ከም ኣመሓዳሪ ቤተ ሲነማታት፣ ቴክኒሻን ክሰርሕ ድሕሪ ምጽናሕ፣ ብመሰረት ጥዕና ኣብዚ እዋንዚ ከም ኣስተርጓሚ ኮይኑ ምስራሕ መሪጹ ኣብ ክንዲ ጥሮታ ምዃን። ባህርያት ጀላል፣ ሕዉስ፣ ተዋዛያይ፣ ትጉህ፣ ተባዕ፣ ቃልሰኛ፣ ብፍላይ ድማ ልግስንኡ ኣብ ግብረ ሰናይ፣ ሰውራዊ ቃልሲ፣ ስነ ጽሑፍ፣ ስነ ጥበብን ወይ ባዕሉ ተበግሶ ይወስድ ወይ ድማ ኣብ ካልኦት ዝተበገስዎ ብዝተዓጻጸፈ ኣስተዋጽኦ ይገብር። ቋንቋን ምዝካርን። ቋንቋታት ናይ ምዝካር ክእለቱ ተጠቒሙ እንግሊዝኛ፣ ጣልኛ፣ ዓረብኛ፣ ኣምሓርኛ፣ ትግርኛ፣ ትግረ ቋንቋታት ማእለያ ዘይብሉ መጻሕፍቲ ጽሑፋትን እዩ ዘንብብ። ጀላል ኣኪብዎ ዘሎ ሰነዳታት ናይ ሃገርና ምስ ሰናይ ስእልታቱ ብነጻ ናብ ዌብ ብምዝርጋሕ ንህዝቢ ኤረትራ ንኽንጥቀመሉ ዝለገሰ ክቡር ሓው እዩ። ጀላል ካብቶም ውሑዳት ኤረትራውያን ሙተዓድድ ሰቃፋ ወይ ማልቲ ኢንተሌክቹዋል ዝኾነ ምሁር እዩ። ምስ ጀላል ዕላል ንሰዓታት ኣዕሊልካ ንቐጻሊ ንኽትረኽቦ ትገብሮ እዩ። ገድልን ቀጻሊ ቃልስን። ብ1972 ወዲ 15 ዓመት ከሎ ምስ ብጾቱ ንሜዳ ወጺኡ። ተታሒዞሞ ብዋሕስ ድማ ወጺኡ። ብ1974 ናይ ከተማ ውሽጣዊ ስርርዕ ከምኻዮ ኣብ ህዝባዊ ግንባር ሓርነት ኤርትራ ተሰሪዑ። ኣብ መጀመርያ 1975 ሓደ ካብ ብጾቱ ምስ ተኣሰረ፣ እቶም ዝተረፉ ኣባላት እታ ወሃዮ ንሜዳ ናብ ህዝባዊ ግንባር ክጋደሉ ዝወጹ ጀላል ሓደ ካብኣቶም እዩ። ኣብ ዝተፈላለያ ሓይልታት ቦጦሊናታት ብበዓል ኢብራሂም ዓፋ፣ ብተወደድ ኣብርሃ፣ ወልደሚካኤል ሃይለ ዝምራሓን ተመዲቡ እናተጋደለ ከሎ ንሽዱሽተ ግዜ ተወጊኡ። ብፍላይ እታ ናይ መጨረሻ መውጋእቱ ንልዕሊ ዓመት ፓራሊዛቶ ገይራቶ ነይራ። ብድሕሪዚ ኣብ ክፍሊ ሓበሬታን ዜናን ኣብ ሜዳ ተጋዲሉ፣ ብምቕጻል ናብ ክፍሊ ዜናን ሓበሬታን ኣብ ፖርት ሱዳን ተመዲቡ እናተጋደለ ከሎ እዩ ገድሊ ገዲፉ ብ1983 ንኖርወይ ኣትዩ። ቃልሲ ኣብ ስደት። ጀላል ከም ምሁር መጠን ኣብ ኩሉ ናይ ምሁራት ዝግበር ዋዕላታት ኣብ ኤውሮጳን ወጻኢ ካብ ኤውሮጳን ይካፈል። ከም ኣስተምህሮ፣ ኣማኻሪ፣ ተወሳኺ ኣብ ዝግበር ዴሞንስትሬሽን ኣብ ኖርወይ ከይኣኽሎ ኣብ ሽወደን መጺኡ እውን ይካፈል። እዚ ኩሉ መውጋእትን ቃልስን ኣብ ጥዕንኡ ዘሕድሮ ዘሎ ሳዕቤንን ንምርድኡ ዘጸግም ኣይመስለንን፣ ግን ቃልሲ ዝጠልቦ እዩ። ብዛዕባ ጉዳይ ጀበርቲ። ብጉዳይ ጀበርቲ ንዓለም ንምፍላጥ ኔሽን ኦፍ ጀበርቲ ዝብል ዌብሳይት መስሪቱ ንነዊሕ ዓመታት ዝተቓለሰ ክቡር ሓው እዩ። What the Book Says About ጀበርቲ ብዝብል ጽሑፋት ኣኻኺቡ ዝዘርግሐ እዩ። ናይ ጀበርቲ ዝግበር ቃልስታትን ምትእኻባትን ጀላል ኣብ ሙቐድማ ኣብ ቀዳማይ መስርዕ ትረኽቦ ሓው እዩ። ብፍላይ ንማሕበረይ ማሕበር ብሄረ ጀበርቲ ኤርትራ ኣብ ሽወደን ወኪሉ ከም ኣስተምሃሪ፣ ኣማኻሪ፣ ብፍሉይ ድማ ናይ ኣዋሳ ዋዕሊ ወኪልና ዝተኻፈለ ክቡር ሓው እዩ። ብሕጽር ዝበለ ጉዳይ ጀበርቲ ተቐባልነትን ተፈላጥነትን ንኽረክብ ቀንዲ ዝተጣበቐ ክቡር ዓርከይን ሓወይን እዩ። ኣብ መጨረሻ ዘረባየ ንኣላህ ለመና የቕርብ፣ ንሓወይ ጀላል ጥዕናን ቅሳነትን ድሕነትን ክህቦ። ንጀላል ሒዝካ እንታይ ይተርፈካ? የቐንየለይ፣ ሰናይ ምክታል። ወኣኺሩ ዳዕዋና ወልሓምዱሊላሂ ረቢል ዓለሚን። ሓው ጀላል ብዝተፈላለየ ምኽንያታት ኣብዚ ሎማዓንቲ ምሳና ክርከብ ኣይከኣለን፣ ግን ሰላምትኡን ምስጋንኡን ኣመሓላሊፉ ማለት እዩ። ነታ ሽልማት ናቱ ግን ንኽርከበሉ ሓዉን ዓርኩን ኑረዲን። ሕራይ እምበኣር፣ ናብቲ ሳልሳይ ናይዚ ሎሚ መዓልቲ ተሸላማይ ክንሓልፍ፣ ንዓይ ተዋሂባት ነታ ሓላፍነት ነዚ ሳልሳይ ንኸቕርቦ። እዚ ሓው እዚ ሓው ብጻይ ዓርኪ መቓልስቲ፣ ኣብ ብዙሕ ጉዳያት ደኺመ ከይበለ ዝሰርሕ፣ ምእንቲ ህዝቡን ምእንቲ ሃገሩን ካብ ንእሽቶይ ዕድሚኡ ኣትሒዙ ኣብ ቃልሲ ተሰሊፉ፣ ግቡኡ ከምቶም ብዙሓት መሳቱን ኣሕዋቱን ኣብ ተጋድሎ ሓርነት ኤርትራ ተሰሊፉ ግቡኡ ድሕሪ ምፍጻም፣ ቀጺሉ ናብ ስደት ኣምሪሑ፣ ኣብ ስደት ዊን ነቲ ዝጀመሮ ቃልሲ ገና ክቕጽል ከም ዘለዎ ስለ ዝተረድአን፣ ካብኡ ብምብጋስ ዊን ቃልሲ ናቱ ኣብ ስደት ስጋብ ለይቲ ሎሚ ጠጠው ኣየበለን። ሓው ዓብዱ ስሌማን ካብ ኣቦኡ ስሌማን ኣዲኡ ሩማና ኣብ መፍርቕ 50 ኣብ ኣኽርያ ኣስመራ ተወሊዱ ዓብዩ። መባእታ ትምህርቲ ኣብ ኣኽርያ ቤት ትምህርቲ ኣጠናቒቑ። ማእከላይ ደረጃ ትምህርቲ ኣብ ኣስላምያ ቆኖብሌንት ወዲኡ። ካልኣይ ደረጃ ትምህርቱ ኣብ ልዑል መኮነን እንዳተማሃረ ከሎ እዩ። ብዝነበሮ ሃገራዊ ፍቕሪ ትምህርቱ ራሕሪሑ ከምቶም ካልኦት መሳትኡ ናብ ቃልሲ ዝተጸንበረ። ድሕሪ ዓመታት ኣብ ቃልሲ ኣብ ሜዳ፣ ካብኡ ቀጺሉ ናብ ስደት ናብ ሃገር ሽወደን መጺኡ። ኣብ ሽወደን ኣብ ዝመጸሉ እዋን ዊን ኣብቲ ዝነበረ ናይ ተጋድሎ ሓርነት ኤርትራ ኣብኡ ተሰሊፉ ቃልሱ ቀጺሉ። ሓው ዓብዱ ኣብ ብዙሓት ማሕበራት ኣብ ምምስራትን ኣብ ምምዕባልን ብዙሕ ግደ ተጻዊቱ። ከም ንኣብነት ንምጥቃስ፣ الجالية الإسلامية الإريترية፣ ማሕበር ጀመርቲ ዝኣመሰላ ማሕበራት ኣብኣተን ዓቢ ኣስተዋጽኦ ከም ኣባልን ከም መሪሕነትን ኮይኑ ንነዊሕ ዓመታት ኣገልጊሉ። ብቐረባ ትርእይዎን ትከታተልዎን ስለ ዝኾነ፣ ምናልባት ኣብ ሰዓት እዚ ብዛዕባኡ ብዙሕ ክዛረብ ወይ ብዙሕ ክብል ኣይደልን። እኹል እዩ። እዚ ናይ ሎማዓንቲ ንርእዮ ዘለና ሓደ ካብቶም ቀንዲ ኣበገስቲ ናይዚ ጉዳይ እዚ ብምዃን ኣካል ናይዚ መዓልቲ እዚ ንክኸውን ብዝገበሮ ጻዕርን ተበግሶን እንዳመስገንኩ፣ ንሓው ዓብዱ ሳልሳይ ተሸላሚ ናይዚ ዓመት ምዃኑ ንቕድሚት ክመጽእ ይሓቶ። ቅድሚ ምጋሹ ቀዲሞሞ፣ ብድሕሪት መጺኦም ወጊኦሞ። ከምዚ ሎሚ መዓልቲ እዩ ነይሩ። ጅግና ካብ ኣኼባ ምስ ብጾቱ መኺሩ፣ ጉዳይ ሃገሩ ፍታሕ ንኽረክብ ንሓዋሩ፣ ኮሊፎሞ እቶም ብቐትሪ ዓይኖም ዝዓወሩ። እዚኣ ሓንቲ ሓጻር ግጥሚ ብሓው ኣማን ሰላም ዝተባህለት ዝተጻሕፈት እያ። ሓደ ናይ መጨረሽታ ተሸላሚ ተሪፍና ኣሎ ማለት እዩ። ነዛ ናይ መጨረሽታ ተሸላሚት ድማ ብሓው እድሪስ ክነቕርብ ኢና። ህዝቢ ኤርትራ ከምዚ ሎሚ ኣብ መዋእለ ህግደፍ ብስክፍታን ፍርሕን ተሸቑሪሩ፣ ጎረቤት ንጎረቤቱ ዘይኣምነሉ፣ ናይ ቀረባ መሓዙትን መቕረብን ነንሕድሕዶም ኣሕሊፎም ዝወሃሀቡሉን ዝተሓሳሰቡሉን፣ ወላዲ ኣብ ቅድሚ ውላዱ ኣሕዋቱን ዓው ኢሉ ዘይዛረበሉ፣ ስታሊናዊ መግዛእቲ ህግደፍ ከይተመቕሖ እንከሎ፣ ኣብ ትሕቲ ገዛኢ ሃይለ ስላሴ ህዝቢ ነንሕድሕዱ ብዛዕባ ጉዳይ ሃገሩን ህዝቡን ዝዛረበሉን፣ ወዲ ክስቶ ተኣሲሩ፣ ወዲ ክስቶ በረኻ ወፊሩ ኢሉ ተኣማሚኑ ዘዕልለሉ ዝነበረ ግዜ፣ ብንእስነታ ከላ ናይ ሓረካን ገድልን ብዝብል ሓረጋትን ቃላትን እናሰምዐት ዝተወልደትን ዝዓበየትን ሓፍትና ከዲጃ ጣሃ እንኳዕ ደሓን መጻኺ ንብላ። ከዲጃ ጣሃ ካብ ወላዲኣ ስታዝ መሓመድ ጣሃ ሓሰን ዓዲ ወደርኪ፣ ወላዲታ ስትና ዓለውያ ሰይድ ዓብድራሕማን ዓዲ ኢታይ ኣብ መንደፈራ ተወሊዳን ዝዓበየትን ዋዕሮ ኤርትራዊት እያ። ኣብ መፍረቕ ሰብዓታት በቲ ክቱር ሃገራዊ ፍቕሪ ዝሓደራ ኣብ ንኡስ ዕድሚኣ መጀመርያ ኣብ ናይ ከተማ ተንቀሳቓሲትን ናይ ፈዳይን ተሓጋጋዚትን ኮይና ድሕሪ ምቅላሳ ብ1977 ኣብ ዓብዪ ዓዲ ናብ ተጋድሎ ሓርነት ኤርትራ ንሜዳ ተሰሊፋ ኣብ ዝተፈላለየ ጽፍሕታት ዝተጋደለትን ወርቃዊ ዕድሚኣ ንህዝባ ዘወፈየትን ጓለባት ተባዕ ኤርትራዊት እያ። ብ1981 ድሕሪ እቲ ጨካን ሕድሕድ ውግእ ድማ ከም ሰባ ንስደት ኣምርሐት። እንተኾነ ኣብ ስደት እውን ነቲ ሒዛቶ ዝነበረት ቅዱስ ዕላማ ኣብ ማዕረፊኡ ንኽበጽሕ ወላ ኣደ ስድራ ኮይና ከይጸገማ ክሳብ እዛ ሎሚ ለይቲ ትቃለስ ዘላ እያ። ከዲጃ ብ National Business and Social Media ዝተመረቐት ሓፍቲ እያ። ኣብዚ እዋን ድማ ኣብ ሃገራዊ ባይቶ ኣብ ናይ ስዊድን ናይ ስርዕ ሓላፊት፣ ኣብ ነጻ ማሕበር ደቂ ኣንስትዮ ንሰላምን ፍትሕን ዞባ ኤውሮፓ ከም ኣደ ወንበር፣ ኣብ ቲቪ ኣዳል ሓደ ሓደ ግዜ እናመጸት ንደቂ ኣንስትዮ ኢንተርቪው እናገበረት ምንቕቓሕ እትልብስ፣ ኣብ ናይ ስመር ፎር ቼንጅ ዋን ዝበሃል ናይ ፓልቶክ ሩም ከም ናይ ዕርቂ ሽማግለ፣ ኣብ ናይ ግብረ ሰናይ፣ ኣብ ጉዳያት ናይ ኢታሊ፣ ሊብያ፣ ኣብ ናይ ሲናይ፣ ከምኡ እውን ኣብ ማሕበራዊ ናብራ ናይ ደቂ ኣንስትዮ መሰል ምሕላውን ምውሓስን ትነጥፍን ትሕግዝን ትቃለስን ዘላ። ከምኡ እውን ኣብ ኣህጉራዊ ማሕበራት ኣብ ከም በዓል ፓልመ ሰንተር፣ ኣናሊን፣ ፓን ኣፍሪካ ሰንተር እትዋሳእ፣ ንፍትሕን ትቃለስ፣ ህይወታ ዘወፈየት ሓፍትናን መቓልስትናን ከዲጃ፣ እንኳዕ ነዚ ናይ ሎሚ ጽምብል መዓልቲ ከቢረ 2017 ብደሓን መጻኺ እናበልኩ፣ ነቲ ደቂ ኣንስትዮ መንእሰያትና መምህርን ኣደን ናይ ፍትሕን ጽንዓትን ከም ዝኾንኪ መድረኽ ባዕሉ ዝምስክሮ እዩ። ደሓን እንኳዕ መጻኺ። ዌልካም። السلام عليكم ورحمة الله وبركاته. بسم الله الرحمن الرحيم. እንታይ ክብል ኢለ፣ شكرا، بارك الله فيكم، جزاك الله خيرا. ወላ ሓንቲ እቲ ትብልዎ ዘለኹም ሃገራዊ ሓላፍነተይ ኮይኑ፣ ነዚ ክብሎ ዝደሊ፣ እዚ መዓልቲ እዚ ታሪኻዊ መዓልቲ ናይ ኣቦና ሸኽ ዓብደልቃድር ከቢረ ዓብዪ ታሪኻዊ መዓልቲ እዩ። እሞ ከም ዝበሃል ክደግም ኣይደልን፣ ኩሉ ተባሂሉ እዩ። ፍልይ ዝበለ ዝተገብረ ግን ደስ ዝብል ሓደ ታሪኻዊ ሓቂ ዝሰርሑ እዚ ቅድመይ ከምዚ ክርኢ ከለኹ ካልእ ከምዚታት ዝመስል እውን ነቲ ህዝቢ ሕጂ በጺሕናዮ ዘለና ግዜ ከምቲ ዝግለጽ ዝጸንሐ ተጠምዚዙ ታሪኽ፣ ሓቀኛ ታሪኽና፣ እቲ ግደናን ህዝቢ ኤርትራ ኣብ ሓደ ሕማቕ ትርእዮ በጺሑ ዘሎ እዚ ይኮነን፣ ነዚ ይኮነን ተሰዊኦም፣ ነዚ ይኮነን ከኣ መስዋእትነት ፈድዮም ክብል ዝደሊ፣ ንሓድነት ይኹን ነቲ ታሪኻዊ ሓቂ ክንገብሮ ዘለና ንበገስ ይበሃል ጸኒሑ። ተበጊሱ እዩ ህዝቢ ኤርትራ። ካብ ነዊሕ ዓመታት እዩ እቲ ታሪኹ ፈልጥ እዩ፣ ተመክሮኡ ፈልጥ እዩ፣ መስዋእትነቱ ፈልጥ እዩ፣ ኣየናይ ከኣ ኩሉ ይፈልጥ እዩ። ሕጂ ተበግሶ፣ ሕጂ ነዚ ኩነታት እዚ በጺሕናዮ ዘለና ግን እንታይ እዩ ዘድልየና? ዕጥቆም ናይ ሓሙሽተ ጀጋኑ እዩ ክብል ይኽእል። ምኽንያቱ ናይ ዝበዛሕካ ኣይኮነን። እዚ ኩሉ ኣቦታትና፣ ኣቦሓጎታትና ኣብዚ እውን ኮፍ ኢሎም ኣለዉ። ኣቦና ጅግና ኣቦይ ኑሩ፣ ነቲ ሓቀኛ ታሪኻዊ ቃልስታት ዘካየድዎ፣ ካብቲ መጀመርያ ኣትሒዞም፣ ማለት ተፈዲዩ ግደ እሱ እንታይ እዩ? መስዋእትነት፣ ድሕሪ መስዋእትነት ዝመጾ ጉዳይ የለን። ሕጂ ግን እንታይ እዩ ከፊእዎ ዘሎ? እቲ ተዋፊሩ ዝኸይድ ዘሎ ነቲ ክግበር ዘለዎ ብሕጋውነት ክተሓዝ ኣለዎ፣ ከምዚ ክበሃል ዝጸንሐ። ቅድሚ ሕጂ ንእሽተይ ነገር ክትርከብ ከላ ወጊድ እንዳተባህለ እዩ ዝካየድ ነይሩ። ሕጂ ግን ከይብለኒ ከይብሉ ከምዚ እዩ ተባሂሉ፣ ናብቲ ዝነበረ ድሕሪ 17,000 ናይ ጄኔቫ፣ ድሕሪ እዚ ናይ ዴሊጌሽን ናይ ኒውዮርክ ምብጻሕ፣ ድሕሪኡ ናብ ኣግኣዝያን፣ እዚስ እንታይ ይመስለኩም ባዕልኹም ፍረድዎ። ግን ሓደራ፣ ናይ ዝበዛሕካ ዘይኮነ ዕጥቆ ኣድልዩ ነቲ መቐጸልታ መስዋእትነት ናይ በዓል ኣቦታትና ኣቦሓጎታትና ኩሉ እዚ ሕድሪ ሂቦምና ዘለዉ ሓቀኛ ታሪኻዊ ስታይ ድሕነት ህዝብን ሃገርን ክንገብር ለዋይ እንዳገበርኩ የቐንየለይ። جزاك الله خيرا، بارك الله فيكم። የቐንየልና ሓፍቲ ኸዲጃ ጣሃ። ሕራይ ባርከት። ነዊሕ ዓመታት ካብ ንእሽተይ ዕድሚኡ ኣብ ቃልሲ ብምስታፍ ግደ ናቱ ብኹሉ ሸነኻት ብምጽዋት ስጋብ ሕጂ እውን ገና ነቲ ህዝብና ተሓሪምዎ ዘሎ ናይ ሓርነት ሽጋ ንዕኡ ንምምጻእ ገና ዝቃለስ ዘሎ ገዲም ተቓላሳይ ሓው ኣብራሂም ገደም ነዚኣ ቀዳመይቲ። ሕራይ እምበኣርከስ፣ መደባትና ኣብ ምድምዳሙ እዩ። ቅድሚ ምድምዳምና፣ ከምቲ ዓንተቦይ ዝበልክዎ፣ ቅድሚ ሕጂ፣ ነዚ ኣስተምህሮ ሎማዓንቲ ዝሃበና ሓው ኣብራሂም ገደም ቅድሚ 2 ዓመት ተሸላማይ ናይዚ መዓልቲ እዚ ነይሩ። ሕጂ ግን ዕምባባ ክንህቦ ሽዑ እውን ኣብዚ ስለ ዘይነበረ ብኣካል እታ ዕምባባኻ ኣብራሂም ሕጂ ንህለካ። ሕራይ እምበኣርከስ፣ ዝኸበርኩም ኣሕዋትን ኣሓትን፣ ነዚ ናይ ሎማዓንቲ መደባትና ብምክትታልኩም፣ ጽን ኢልኩም ኣብዚ ምሳና ብምምሳይኩም ምስጋና እንዳቕረብና፣ ናይ ሎማዓንቲ መደብና ኣብዚ ይድምድም ኣሎ። سبحانك اللهم وبحمدك، وأشهد أن لا إله إلا الله وأتوب إليك. والحمد لله رب العالمين. ሓድነትና እንድዩ ነይሩ ሕሰም ዝመለኸ፣ ኣርዑት ናይ መግዛእቲ ሰይሩ ሓያል ዘንበርከኸ። ሎሚ ንድገሞ ስቕያ እምቢላ ንምልኪ ሰበያ። ህዝበየ ጀኻ፣ ህዝበየ ጀኻ፣ ሓድነትካዩ ዓንዲ ሕቖኻ። ህዝበየ ጀኻ፣ ህዝበየ ጀኻ፣ ሓድነትካዩ ዓንዲ ሕቖኻ። ንጽል ከበሮ ንጓይላ ኣበይ የድምቆ፣ ብዘይ ሓድነት ንኣባይ መን ይንቕንቆ? እንተ ተሳኒና ግና ብሓደ ልቢ፣ ታሪኽና እዩ ምስክር መን እዩ ከምዚ ህዝቢ። ሰይ፣ ሰይ፣ ሸበለው፣ ኣቤት። ንተዓረዳኣ ንዑ ደቂ ኤረ፣ ኩልኹም ጀጋኑ፣ ኩልኹም ሰብ ስረ። ሓድነትኩም ትማሊ ሓያል ዝሰዓረ፣ ኒሕኩም እውን ነይሩ ሃገር ዝፈጠረ።